ኣነ እዚኣ ሓንቲ ሸበጥ ሕርማ ኣይኮነትን፣ ክንደይ ሓራሙ እየ ዝፈልጥ፣ ሕራይ? ወዲ ንዓይ ኣገዳሲ ፍጥረት ኣይኮነን። እንታይ ይዛረብ ኣለኺ? በላ ኢኺ። ጓል ኣንስተይትስ ካብ ጊላ ወዲ ተባዕታይ ምዃን ሓሊፋስ ካልእ እንታይ ጥቕሚ ኣለዋ እዩ? ከምዛ ዝብለኪ። Thank you, honey. ዋ፣ ዳኒ ጥዒት ርያ እዛ ጓል። ኣብ ልዕሊ ጓል ዘለካ ኣረኣእያ እኮ ሕልሚ ዕርክነትና እኮ እዩ ዝፈልጦ። ናይ ደርጊ ፈኸራ እንድሕሪተይ ዝምለስ እኒኒኒኒ። ኣነ እኮ ኣነ እየ። ኣይፈለጥኩን። መን ኢኺ? ኣሮን ኣይፈለጠቶን። ኣነ እኮ ሃኒ እየ። ሩት እኮ እየ። ኣነ እውን የፍቅረካ እየ። በቃ ልበይ ዘንበርካኽካ ሰብ ኢኻ። ኣቲ መን ኢኺ? መን ኢኺ ንስኺ ንዓይ ክትጸዓቲ? በቃ ኩሉ ነገር ኩሉ ክኸውን ኣይነበሮን፣ ክኸውን ኣይነበሮን በቃ። ልበይ ምስ ተሰብረ። ናይ ግድን ዘይኮነስ ንዓኺ ዝጓየዩልክስ ኣይሰኣንን። ኣይግድን እምበር። እንታይ ዓይነት መራራቒት እዚ? መን ኮይነ እሞ ጓል ክንዕቕ እዚ? ኣነ ሃኒ እየ፣ ሕራይ ዶ? ንዙረት ንዕርክነት ዘይኮነስ ንቃል ኪዳን ንሓዳር ተመሊኪ። ካብ መዓዝ እዛ ከምዚ ቃል ትዛረብ? ንጓል ሓንቲ ለይቲ ጥራሕ ኢና ንደልያ ክብሉ ከለዉስ ኣብ ልዕሊ ኣዴታቶምን ኣሕዋቶም ዘለዎም ንዓት እኳ እዩ ዝርዳእካ። ሄዋን ንኣዳም፣ ኣነ ከዓ ብገዛእ መኪና ገለስ። ምኩሕ ወዲኻ ኸዓ። ከምኡ ኸዓ ኣውሪዮምና። ዘይተጸበየቶ ሰናይ ነገር ትገብረላ። ነዛ ጓሓፍሲ ኣነ ጽቡቕ ነገር ሰናይ ነገር ገብረላ? እሞ ኣብ ገለ ዶ ምሳሕ ጋብዘኪ? ብልዐ ንዓኻ፣ thank you። ጀላቶ ግዝእለይ እናበልካ ክትበኪ ጸኒሕካስ። ከተዋርደና ኢልና ኣምጺናያ ኣቲ። በላ ኢኺ፣ ብልሕኺ ግን እንታይ ክወልደልኪ ምዃኑ ክትርኢ ኢኺ። ማለት ንዓና መጽረይ ዓይኒ እዮም ዝብሉና። ስለዚ ንዓና እንዳጠመቱ ዝረስሐ ዓይኒ ከም ተጽረዩ ስታይ ጸገም ኣሎ። ንኣሮን ዝዕጸዎ መገዲ የለን፣ ሃ? ከምኡ እንታይ ትሓስብ ኬድካ? እዋ፣ ነብሰይ ስለ ዝፈልጣ ይመስለኒ። ዋ፣ ወሪድካ፣ ንዓኻ ምሓሸካ። ደሓር ከኣ ክሓስበሉ እምበር እምቢ ኢላትኒ ዶ ኢለካ? ኣቲ ማዕረይ፣ ኣነ እኮ ነጊረኪ እየ። ንዓይ በዲሉ ብህይወት ዝነብር ሰብ የለን። እሞኸ? ዓስቢ ጌጋኺ ግን ክኸፍለኪ ምዃነይ ጥራይ ፍለጢ። ኣዋልድ ከኣ ኣብዛ ናይ ፍቕሪ ጉዳይ ምሕሳው እንዲኹም ትፈትዋ ኮንክን። ብፍላይ ብድሕሬና ኮንኩም ትርእይዎ እንድሕር ቤላ ኮይኑ። ኣነ ጽሬነት። ኣብ ሙድ ኣእቲካ ምሽ? ክላ። ስርዓት ግበሪ። ባኒ፣ ኣብዚ ዓዲ ባኒ ጥራይ ኢኻ ትበልዕ። ወዲቑ ተልዕሎ ባኒ ጥራይ። ራእዮም በለ ወዳት ጉኑፋት። ኣብ ውሽጢ እዛ ሰሙን ኣብ ሙሉእ ኣካላታ ዳህሳስ ከካይድ እየ። ዋላ። እንታይ ትዛረብ ኣለኺ? ከተናስሒ ጥራይ እየ ዝላበወኪ። ብህይወት ነብርለን መዓልታት እዩ። ወዲ እዛ ፈካሪ፣ ኣቲ ንመን ናይ ዓዘዝን ትብለሉ? ሕጂ ከይደ ክቐትላ እየ። እንታይ ኢልካ? ሕጂ ግን በይነይ ክኾን ደሊ ስለ ዘለኹ ግደፈኒ። ኣንታ ሓወይ በጃኻ ኣይትሕረቕ። ስምዕቲ ጓሓፍ፣ ንዓይ በዲሉ ብህይወት ዝነብር ሰብ የለን።